سلام زخبركم تخطاتلتي نايز channel زي كمي تخون لكم أبز channel سبسكرايب إن كتقبرو إن تمحتنا نلومي بزعبا تشيكوفيرا التي أهكوراوي تقادلاي بزبلار استيز تلالوات صحف ناباخم نبلو سنايم كتسال ቾኮቬራ ሓደ ካብቶም ዓለምና ዘፍረቶም ጸለውቲ ሰባት እዩ። ኣብ ሃገራት ላቲን ኣሜሪካ ክቡር ስምን ልዑል ዝናን ዘለዎ ቾኮቬራ ኣውራ ኣብ መዳይ ፖለቲካዊ ጉዳያት ዞባ ብሓርበኛነቱ እምብዛ ግኑን እዩ። ብ14 ሰነ 1928 ዝተወልደ ኣርጀንቲናዊ ቾኮቬራ ገና ኣብ ንኡስ ዕድሚኡ ኣብ ሰውራዊ ምንቅስቓስ ምስ ዝነጥፋ ዝነበራ ውድባት ክላለ ዝኸኣለ ቾኮቬራ ተምሃራይ ሕክምና ብምንባሩ ከዓ ከም ኣካል ትምህርቱ ኣብ ዝተፈላለየ ቦታታት ላቲን ኣሜሪካ ይንቀሳቐስ ነበረ። ኣብዚ ዑደቱ ድማ ብመነባብሮቶም ግዳይ እምበራጦርያ ምዕራባውያን ከም ዝነበሩ ዝግለጸሎም ኣህዛብ ላቲን ኣዝዩ ተደናገጸ። ኣብቲ ግዜቲ ሃገራት ላቲን ብሰንኪ መግዛእትን ጸቕጥን ኣሜሪካን ህዝብን ኣብ ከቢድ ጥሜትን ሓሳረ መከራን ተሸሚሙ እዩ ነይሩ። እዚ ኣጋጣሚ እዚ ድማ ንቾኮቬራ ልቡ ዝተንከፎ ንዝረኣዮ ከቢድ ሽግራት ንምቅላልን ፍታሕ ንምምጻእን ድማ ገለ ክገብር ምስ ነብሱ ተላዘበ። በዚ ድማ ምስተን ንጸቕጥታትን ርእሰማላዊ ስርዓትን ኣሜሪካን ካልኦት ምዕራባውያንን ዝቃወማ ዝነበራ ውድባት ርክብ ከካየድ ጀመረ። ተባዕ ህዱእ መስተውዓልን ሓቦኛን ከም ዝኾነ ዝንገረሉ ቾኮቬራ ኣብ ሓፂር እዋን ስሙን ተፈላጥነቱን ኣብ ሃገራት ላቲን ኣስፋሕፈሐ። ንዝነበራ ጉጅለታት ብምጥማር ድማ ኣንጻር መግዛእቲ ኣሜሪካ ንምቅላስ ጉጅለ ደባይ ተጋደልቲ ኣቆመ። ቾኮቬራ ከም መራሒ ሓኪም ጸሓፊ ዲፕሎማሰኛን ሃንዳሲ ሰውራዊ ስርሒትን ብምዃን ንሽግርን መከራን ህዝቢ ላቲን ንምድሓን ዕዙዝ ተራዩ ተጻዊቱ። ቾኮቬራ ኣብቲ ግዜቲ ሰውራ መሪሑ ኣንጻር ሃፀይነት ኣሜሪካ ምስ ቃለስ ዝነበረ ኩባዊ ፊደል ካስትሮ ንምስላፍ እውን ናብ ኪዩባ ብምኻድ ሰውራዊ ቃልሱ ንህዝቡ ጥራይ ዘይኮነስ ንኹሉ ሽጉር ምዃኑ ኣመስኪሩ እዩ። ቾኮቬራ እቲ ቀንዲ ዝልለየሉ መፀውዒ እቲ ኣህጉራዊ ተጋዳላይ ዝብል እዩ። ምክንያቱ ቾኮቬራ ንዝኾነት ምእንቲ ህዝባ ኣንጻር መግዛእቲ ትቃለስ ገድላዊት ውድብ ክሕግዝን ኣብ ጎድና ደው ክብልን ዝሕልን ፖለቲከኛ ብምንባሩ እዩ። ቾኮቬራ ብዘይካ ኣብ ሃገራት ላቲንን ኪባን ኣብ ኮንጎ ቦሊቪያን ካልኦት ሃገራትን ኣብ ዝተረኣዩ ሰውራታት ተሳቲፉ እዩ። ልዑል ናይ ህዝቢ ኣኽብሮት ስም ዝናን ተፈታውነትን ዝነበሮ ቾኮቬራ ብውዲት ኣሜሪካን ዕሱባት ቦሊቪያውያንን ብ9 ጥቅምቲ 1969 ተቐንጺሉ። ጽልዋቲ ምስ ብጾቱ ፊደል ካስትሮን ካልኦት ሃገራውያንን ዝኽተሎ ዝነበረ ስነ ሓሳብ ግና ዛጊት ንኣሜሪካ ኣብ ምብዳህ ይርከብ ኣሎ።